ኣደ ምስ ሓረሰት ካብቲ ናይ መጀመርታ ነገር ንሪኦ ጡብ ፀባ ከውፅእ ይጅምር ኦፍ ኮርስ እዚ ንቆልዓ ስለ ዘድሊ ማለት እዩ ኣብ ገሊአን ኣዴታት ግን ከምቲ ድጅላ ይውፅእን ወይ ከዓ ፅቡቅ ኣውፅእ ነይሩ ግን ቀልጢፉ ክነቅፅ ይጅምር ሎማዓንቲ ብዛዕባኡ ክዛረበ ከመይ ቀኒኹም ኣሕዋተይ ትምህርትና ንቐፅል ቅድሚ ምጅማሬ ግን ርሑስ በዓል ሓድሽ ዓመት ናይ ሰላም ናይ ሰናይ ናይ ጥዕና ናይ ሓጎስ ዓመት ይግበረልና እቲ ትምነይዎ ከዓ እግዚኣብሔር ይመልሰልኩም ኣብዛ ዓመት እዚኣ ሕጂ ብዛዕባ እቲ ትምህርትና ንቅፅል ቅድሚ ብዛዕባ እቲ ኣብ ነገራት ክንገብሮ ንኽእል ነቲ ፀባ ክነብዝሖ እቲ ከዘክረኩም እቲ ናይ ጡብ ክንብል ከለናስ ብውሽጢ እንታይ ደሎ እዚ እቲ ከቢብ ነገር ደሎ ኣብዚ ይፍጠር እቲ ፀባ ኣብዚ ይፍጠር ሽዑኡ ቆልዓ ክስሕብ ከሎ ሽዑኡ በዚ ንእሽተይ ከምዚ ገመድ መሰል ካብኡ ድወፅእ ደሎ ብኡ ገይሩ ሽዑ ናብ ቆልዓ ይኸይድ ማለት እዩ ኣብ ዝፍጠር ክስሓብ ከሎ ይወፅእ ሕጂ ኣብ ነብስና ከመይ ጌርናስ ነዚ ሲስተም ንሕግዞ ፀባን ምእንታን ከውፅእ ሕጂ ነቲ ተዛረብክሉ ብውሽጢ ደሎ ከመይ ጌርና ንሕግዞስ ፀባን ከውፅእ ሓደ ኣደ እቲ ትበልዖ መግቢ ሓይሊ ድህባ ክኸውን ኣለዎ again እታ ባላንስ ዳየት ትብል ቪድዮ ደጥኽዋ ረኣያ ኣብ መዓልትስ ፕሮቲን ክንበልዕ ኣለና ቫይታሚን ክንበልዕ ኣለና ፋይበር ክንወስድ ኣለና ማይ ብብዙሕ ክንወስድ ኣለና ፋት ስብሒ ክንወስድ ኣለና ማይ ከዓ ብብዝሒ ምክንያቱ እቲ ፀባ ድስራሕ ደሎ ካበይ ድመፅእ ደሎ ካብቲ ንስኽን ትበልዖ ካብቲ ንስኽን ትሰትዮ ሕጂ መግቢ ደይ ትወስዳ እንተኾንክን ወይ እንጀራ ጥራይ ትበልዓ እንተኾንክን ሓይሊ ደይ ሂበካ ምሻሎ ሕጂ እንጀራ ሽሮ እንጀራ ትምትሞ እንጀራ ሓምሊ ጥራይ ተኾይኑ እቲ ንነፍስና ደድልዮ ነገራት ኣይንህቦን ኢና ደለና ማለት እዩ ማይ ብብዙሕ ምስታይ ምክንያቱ ነቲ ፀባ ማይ እንተለይ ኣለዎ ሕጂ ብከምኡ ምእንታን ክበዝሕ እዚ ክልተ ኣይተውሕዳ ድቃስ ረስት ምክንያቱ እስኽን ደኺምክን እንተለኽን እቲ ነብስኽን ሓይሊ የብሉን ንከምዚ ክፈጥር ፀባ ኣብ ነብስና ንክፍጠር ሓይሊ ደልዮ ነገር እዩ ሶ ፕሊዝ ኣብ ገዛ ኣይኖ ቆልዑ ካልኦት ኣለዉ እንዲዮም ግን እቶም ማሰቡትካ ሓግዝወን ክድቅሳ ኣለወን ፀባ ከውፃ እንተኮይነን ብኸመይ ናብ ምስ ሓረሳ ጥንሲ ከለዋ ማራ ድገብራ ኣዴታት ብኸመይ እዩ ሶ ፕሊዝ ሓግዝወን ምእንታን ከዕርፋ እንተላይ ከተጥብባ ከለኽን ከዓ ብክልትዩ ኣጥባ ሕጂ በዚ ክተጥባ ተፀኒሕክን ተኻለይቲ ተጥባ ካልእ ግዜ ቆልዓ ብኺ ክተጥባ ከለኽን ኣብዚ ኣጥባ ክልትዩ ጡብ ክጥቀማሉ ኣለክን ኣይኖ ገልቢ ሰብ ኣሎ ሕጂ ኣነስታ የማና እያ ብዙሕ ተውፅእ ያ ግን እታ ፀጋም ከዓ ክትጥበብ ኣለዋ ምክንያቱ እሱ ኣብኡ ደሎ ተለይ ወፂኡ ከዓ ኣብኡ ኣይፍጠርኒ ሕጂ ንስኽን ተለ ከይትህሰያ ኣብ በዚ ክተጥባ ተፀኒሕክን በዚ ከዓ ተቕይሮም ማለት እዩ ከተጥብኦም ከለኽን ከዓ እቲ ኣፍ ናይ ቆልዓ ኣብታ ኒፕል ትበሃል ኣብቲ ጫፍ ደላታት ከምዝጥጡ ዓይነት ገብሩ ስሕብዎ ማለት እዩ ብምልኣ ኣብ ኣፎም ክትኣቱ ኣለዋ ኣፍንጮም ከዓ ክሽፈን የብሉን ምክንያቱ እንዳስሓቡ ከለዉ ምንታን ኢሎም ከስተንፍሱ ሕጂ ከምዚ ቆልዓ ተለክን ርብቃ ትበሃል እዚኣ ከምዚ ፅቡቅ ጌርክንሲ ክትሕዝኦም ኣለክን ሓደ እቲ ኣፍንጮም ክሽፈን የብሉን ኣብዚ ከዓ ኣብታ ኣፍ ከምዚኣ ጌርክንሲ ክትሕዝኦም ኣለክን ወይ ምሻሎ ገሊኦም ኣለዉ ሕጂ ክጠቡ ከለዉ እሶም ንላዕሊ ትጡባ ፍርቂ ኣብ ኣፍ እሱ ነቲ ምስሓብ ክሰሓብ ከሎ ነቲ ጡብ እንታይ ይድብሎ ደሎ ኦኬ እቲ ፀባ ሰሓልፍ ኣሎ መሊስካ ካልእ ኣውፅ ይድብሎ ደሎ ሕጂ ከመይ ጌርክን ተጥብዋ እንተላይ ፅቡቅ ገይሮምሲ እቲ ኣፎም ኣብቲ ኒፕል ዝበሃል ፅቡቅ ገይሩስ ክትሓዝ ኣለዎ ከምኡ ገይሮም ሽዑ ክስሕብዎ ከለዉ እቲ ፀባ ከዓ መመሊሱ ይወፅእ ማለት እዩ ኣብታ ድበኺላ ከዓ ቆልዑ ክጠቡ ኣለዎም ምክንያቱ ሽዑ እዩ ደሎ እቲ ሓይሊ ናይ ምስሓብ ሓይሊ ሽዑ እዩ ደለዎም ሽዑ ስለ ዘለዎም ከነጥቦም ከለና ሽዑ ከምቲ ድበልክዎ እቲ ናይ ምስሓብ ነገር ከምዚ ናይ ኣብዑር ሕጂ ክትሓልፍ ከለካ ምሽ መመሊሱ ፀባ የውፅእ ካልእ ግዜያት ከይድ ከለካ ፀባ ፀንሓካ ከምኡ ማለት እዩ ናይ ንስቲ እንተላይ ኦኬ ምስ ሓረስክን ቆልዑ ምፃ ኣቢሎም ኣብዚኦም ኮፍ ደብሉ ኣብዚ ጥቃ ልበኽን ስለምንታይ እዚ ስኪን ቱ ስኪን ዝበሃል ማለት እዩ ኣደ ቆልዓን ክራኸቡ ከለዉ ከምዚ ገይሮም ክተሓቋቑፉ ከለዉ ኦክሲቶሲን ዝበሃል ኣሎ ሆርሞን ኣብ ነብስና ናይ ፍቅሪ ሆርሞን ዝበሃል ድፍጠር እዚ ሆርሞን እዚ ክትሓርሳ ከለኽን ከተጥቦ ከለኽን ወይ ከዓ ንትፈትዎ ሰብ ክትሪኦ ከለካ ድፍጠር ኣብ ነብስና እዩ
إزي نتصبع نفسنا نخوض بتقوم مالتي كم نتفوتو دق خنكتبا مالت إلو دفتر نجار شعو نتقومنا تصبع هم نوتصب قبرا مالتي حجي بدك لكن نقول عختت باخل لخن تصبو جاكم تحوزهم مسهم بخمينا دك اسم كلوسي عتتبوهم كتبات هونكن عتسيخن عتبوهم نبلكن እቲ ሆርሞን ኣብ ነብስኻ ንምኽፍጠር ከም ትድድለ ፀባ ከውፅእ ትጡብ ማለት እዩ እንዳጥበብኩንካ ክጎስዑ ኣለዎም ቆልዑ ሕጂ ሓንሳብ ቀፀፅ ገይሮም ገለ ገይረልክን ትፅሕፋለይ ኢኽን ሕጂ እቲ ቀፀፅ ጋዝ ኣብቲ መዓንጥኦም ኣብቲ ከብሮም ስለ ዘሎ እዩ ሕጂ ምስ ኣጥበብክን ኣብ ብርክኽን ጌርክን ኣብዚኣ ሒዝክን በዚኣታቶም ኣብዚኣ ገጾም ማለት እዩ ሒዝክን ኣብዚኣ ተብላ ማለት እዩ እዚ ሕጂ እንታይ ድገብሮ ደሎ ነቲ ድጠበቦ ከተጥባ ከለኽን ከምዚኦም ደለው ሽዑ ከምዚ ክትገብሮም ከለኽን ከምቲ ህድድለን ታሕቲ ይወርድ ከምዚ ጌርክን ሽዑ ሕዝሕዝ ከምዚ ጌርክን ከምዚ ከተብለኦም ከለኽን ጋስ ወፃ ኣሎ ሽዑ ክጎስዑም ሽዑ ከምዚ ቀፀፅ ዓይነት ደሎ ነገር ኣይኮነን እዮም ሕጂ ከምዚ ምድቃስ ተኣብዮም ከምዚ ቀፀፅ ገለ ተገይሮም ጋዝ ኣሎ ብቲ ውሽጢ ማለት እዩ ከምኡ ጌርክን ከምዚ ጌርክን ኣብዛ ሕጂ ብርከይ ተኮይኑ ከምዚ ጌርክን ኮፍ ኣቢልክን እዚኣ ማለት እዩ ኦኬ እዚ ሕጂ በርፒንግ ይበሃል ከምኡ ተጌርክን ከዓ ከም ድድለ ክበልዑ ይኽእሉ ኣብ ጋዝ ተለዎም ኣብቲ ውሽጦም ግን ወላ ንሕና ከምዚ ተነፊሕተን ሎ ማዓንቲ ዝተነፊሐ ክበልዕ ኣይከኣልኩም ገለ ምሽ ትብል ቆልዑ ካ ከምኡ እዮም ሕጂ ክንሕግዞም ኣለና እቲ ነብሶም ከምቲ ድድለ ስለ ደይሰርሕ ደሎ ብጣዕሚ ንኣሽቱ ስለ ዝኾኑ ኦኬ ፎርሙላ እንተላይ ተጠቀማ እንትኾንክን ግን ከተጥብባ ትደልያ እንትኾንክን ኣብ ልዕሊኡ ከዓ ብብዙሕ ጥጦት ተጠቀማ እንትኾንክን ፓምፕ ከምዚ ፓምፕ ገዚእኽን ነቲ ፀባ ኣብ ጥብ ደሎስ ክወፅእ ኣለዎ ኣገን ከምቲ ዝበልኮ እቲ ፀባ ተደይወፅኡ ነብስና መሊሱ ኣይሰርሕን እዮም ምክንያቱ ኣሎ ፀባስ ኣሎ ብቲ ውሽጢ ወይ ወላ ቁሩብ ኮይኑ ክሰሓብ እዩ ደለዎ ሕጂ ገሌና ኣለዋ ኣነስ ብዙሕ ጥቡብ ግን ከምቲ ድድለስ ኣይወፅእን እዩ ገለ ብላኒ ሜቢ ቆልዓ ክጠቡብ ከሎ ከምቲ ድድለ ኣይስሕብን ኣሎ ይኸውን ከምኡ ከይከውን ፓምፕ ክትጥቀማ ትኽእላ ኢኽን ኣብ ዝኾነ ፋርማሲ ከይድን ክትገዝኦ ትኽእላ ኢኽን ሓንሳብ እውን እቲ ማተርኒቲ ክሊኒክ ክህበክን ይኽእል ሕጂ ናትና ኣብዚ ናትና ስራሕ ከምኡ ክገዝኣ ደይክእላቱ ኮይነን ኣለና ኣብቲ ስራሕና ንህቦም ንህበክን ሽዑ ምስ ወዳእኽን ተምፅኦ ናባና ሳኒታይዝ ጌርና ከዓ ንካልእ ሰብ ንህቦም ማለት እዩ ሕጂ ከምኡ ተኮይኑ ከምዚ ቆልዓ ብዙሕ ደይስሕብ ደሎ ከይከውን ፓምፕ ክትጥቀማ ትኽእላ ኢኽን እዚ ከዓ እቲ ወላ ከምኡ እንዳገበርክን ከምዚ ማራ ይሓበጥ ገለ እንተኮይኑ ከምዚ ውዑይ ነገር ምሻሎ ሂት ፓክ ድበሃል ኣብ ማይክሮዌቭ እቲኻ ዲኻ ገለ ድማሙቕ ከምኡ ጌርክን ኣብ ኮፍ ከተብሎ ትኽእላ ኢኽን ቁሩብ ክጎድል ሽዑኡ ብፓምፕ ጌርክን ትስሕብኦ ነቲ ፀባ ማለት እዩ እዚ ስለምንታይ እቲ ቱቦኦ ኣብዚ ደሎ እዚ ምሽ ፀባ ይመልእ ሽዑ ክሓልፍ ከሎስ ኣብዚ ሓንሳብ ከምዚ ከይሓለፈ ኣብ ኮፍ ብል ማለት እዩ ሕጂ ከምኡ እንተኮይኑ ኣብዚ ይመልእ ኣሎ በዚ ግን መሕለፊ ደይብሉ ሕጂ ከምኡ እንተኮይኑ ከምዚ እንዳሰሓብክን በዚ ፓምፕ ፅቡቅ ገይሩ ድስሕቦ እንዳገበርክን ማሳጅ እንዳገበርክን ከምዚ ሙቕ ነገር ወላ ማይ ውዕይ ኣፍልሕ ኣቢልክን ጨርቂ ኣብኡ እልኽ ኣቢልክን ፅሙቕ ኣቢልክን ኣብዚ ኮፍ ከተብሎ ትኽእላ ኢኽን ምእንታን እቲ ብሎክድ ዳክት እቲ ፀባ ድወፃሉ ደሎ ዓጊቱ ደሎ ምእንታን ክፍታሕ ብኸምኡ ማራ ተመልዩ ማራ ድሕመካ ሓንሳብ ተዓጊቱ ከይከውን ኣብዚ ከምኡ እንዳገበርክን ከም ዝወፅእ ትገብርኦ ማለት እዩ ኦፍኮርስ ናይ ቆልዓ ሚዛንን እንዳረኣኽን እቲ ፓምፖሮም ከምዚ ማይ መሊኡ ድዩ ወይ ከይሸኑ ድዮም ዝውዕሉ ከምኡ እንተኮይኑ ፀባ ከምቲ ደየለ ከይከውን ፎርሙላ እንዳተጠቀምክን ናብ ኖርማል ከም ዝመፅእ ክትገብርኦ ትኽእላ ኢኽን ኣብ ልዕሊኡ ኣልኮሆል ሽጋራ ዝኾነ ካልእ ድራግ ደይ ምውሳድ ከምቲ ድበልክዎ ይዕርፋ እቲ ፕሪኔታል ቫይታሚን እውን ሓቅቲ ምስ ሓረስን ስጋብ 3 ወርሒ ክትወስዶ ኢና ንደሊ ስለምንታይ ክስጋዕ ክንዚ ሓይሊ ስለ ድወስድ ንነፍስክንሲ ክትሕግዛ ማለት እዩ እዚ ኩሉ ጌርክን ተኣቢክን ላክቴሽን ኮንሰልተንት ድበሃል ኣለዋ ናይ ከምዚ ድሰርሓ ዶክተራት ክሪኣኽን ንኽእላ እየን ክትጥቦ ከለኽን ኣብቲ ምስአን ይሪኣኽን ከመይ ጌርክን ንቆልዓ ትሕዝኦ ከመይ ጌርክን ፓምፕ ትገብራ ከሪኣኽን ንኽእላ ሕጂ ከምዚ ተበርቲዕክን ስቕ ኣይትበላ ምስ ዶክተር ክንተዛረባ ምእንታን ናብ ላክቴሽን ኮንሰልተንት ወረቐት ክሰዱልክን ማለት እዩ ኣብ ልዕሊ እዚ ንቆልዓ ቫይታሚን ዲ ደይ ምውሓድ እዚ ጌርክን ትደልዮም ነገራት እንዳገበርክን
كم دل يعبي مالتيو إزيو تناي طبخ مير